ማይን ህይወትን ግራትን ኮብኪብካ ትምርሽ መትከልን ትዕግስትን ከምቲ ብእኽሊ ብዓውዲ ስርናይን ክርዳድን ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሱ፣ ከም ወርቂ ብሓዊ ዝኹላዕ መሊሱ። ፈተነ ያ ዓለም ካብ ጻጻት ደረታ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብ ዝናብ ትንዘለ፣ ትስዕሮ ያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትእቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ኣፍልጦ ክቦ ይደለየ ኣይሃቦ። ዋ፣ መን ዶ ኣፍልጦ ከየገድሰና ኢልዎ እዩ? ኣቲ ዝስካ ባሕሉፍ። እንታይ ድዩ መሲልኪ? ንመሓሪ ክገልጾ ከሎ እንታይ ይብሎ መሲልኪ? ዋ፣ በስመ ኣብ መንፈስ ቅዱስ። እዚኣ እኮ ጅዋ ተውሳኻ ኣብ ናይ ናብራን ህይወትን ገልጠምጠም እያ ዘላ በጃ። ደሓን፣ ደሓን፣ ደሓን። ክንሪኣ እንዲና እታ ኣማን ዓርከይ። እምበር ተን ድንን ድንን ድብላ እኳ ኸፋ። ንስኺ ደኣ እንታይ ክትገብርሉ ደልዩ? ኣነ ደኣ ተኾይንልና ከእምነሉ ከርግጸሉ ክብሎ። ጊታ። ልዋም ደራ እዚኣ። ልዋም? ልዋም ዳበይ ኣለ? ንለትካ በዚ። ዋ፣ ኣነ ንምሳሌ ኣይዛረበክን። ሓቅኺ። ሓቅኺ ምበልኩኺ። ግን ከኣ ይብለክን። ትርጉም ሕውነታዊ ፍቕሪ ርዳእኒ። ናተይ ናትክን ክንዮ ክደ እየ ዝደልዮ። ክንዮ ሕውነት። በቃ ሓደ ምዃን። ኣሕዋት ኮንካ ወላ ፍቕሪ ሃለኻ ህይወትካ እዩ ዘለካ። ኣነ ግን ሓደ ህይወት ክህልወና እየ ዝደሊ። ዳዊት፣ ድሌትካ እኮ ሕጂ ደይኮነ ካብ ቀደም እየ ዝፈልጦ። ግን እቲ ክኸውን ዝኽእል ጥራሕ እዩ ዝኸውን። ክውንነት ክቕየር ይከኣል ድዩ? እንታይ ዘይከውን ነገር ኣሎ ድዩ? ናትኪ ውሳነ ጥራሕ እዩ ዘገድስ። ውሳነይ ደኣ እሞ ትፈልጦ እንዲኻ። ኣነ ካብ ዝውስን እኮ ነዊሕ ግዜ እዩ ሓሊፉ። ንሓደ ሰብ ከኣ ውሳኔኻ ቀይርካ ናብ ውሳነ እቶ ክትብሎ ከለኻ ብጣዕሚ እዩ ከቢድ። ከቢድ ጥራሕ ዘይኮነ፣ ናይ ሓደ ሰብ ውሳነ ጎሲኻ ብዛዕባ ነብስኻ ጥራሕ ምሕሳብ ኮይኑ እዩ ዝስምዓኒ። መሓሪ ዓርከይ፣ ፈጺምካ ኣይቀሰንካን፣ ተረቢሽካ ኣለኻ። ኖ፣ ደሓን እየ። እንታይ ደሓን ኣይረኣየካን እየ ዘለኹ? ሓቂ ሓይሽ ደስ ኣይበለንን። እንታይ ኮይኑ ደስ ዘይብለካ? ሳይሞን፣ ዓርክኻ ወይ ሰበይትኻ ምስ ዘይትፈልጦ ሰብ ክትሪኣስ ደስ ኣይብለካን እዩ? ንሱ ደኣ እወ፣ ግን እዚ ወዲ እኮ መሳርሕታ ይመስለኒ። መሳርሕታ ላ መሳርሕታ። እሞ እንታይ ደኣ ትብል ኣለኻ? ከም ገለ ዓይነት ሰብ እዩ። ኣነ ኣይፈትዎን። ብኸመይ? ብዙሕ ግዜ እንድየ ቅርብ ቅርብ ዝብላ። ሕጂ እኳ ብኸመይ ናብ ሰብ ተሓሒዞም ከም ዝመጹ እንድዒ እምበር፣ ንሳ እውን ገጻ ኣይትህቦን እያ ነይራ። ንዓይ ክርኢ ከሎ ኸኣ እሞ ፈጺሙ ፈጺሙ ይብርህኒ። ምሳኻ ደኣ ብኸመይ ይራኸብ? ሓደ ክልተ ግዜ ኸውን ተራኺብና ኣለና። ምስኡ ዘሎ ትዕቢትን ንዕቐትን እዚ ኢልካ ክትገልጾ ኣይትኽእልን ኢኻ። በጠጥ እዩ ዝብል በቃ። እምባእ፣ ተጋግዩ። ትዕቢት ናብ ውድቀት ትውጥጥ ገርበል ምዃና ኣይፈለጠን ኣሎ ማለት እዩ። በዓል ፈልጥ ድምሱስ። ትዕቢት ትቕድማ ንውድቀት ይብሉ ኣቦታትና። ክዕበ ወይ ሰባት ክነዕቕ ዝጀመረ ሰብ ከኣ ናይ ውድቀት መገዲ ይጸርግ ምህላው ይርድኦኒ። ምናልባት እውን ከም ዝበልካዮ እንተኾይኑ ከኣ ልዋም ትጋገ ኣለኻ ኢላ ትምዕዶ ትህሉ። ዋ፣ እንታይ ክትምዕደሉ እንታይ እያ ኮይንዋ? ወይለይ፣ መሳርሕታ ኮይንዋ። መሳርሕታ እንዳተጋገየ እኮ ስቕ ኢልካ ኣይትርእዮን ኢኻ። ክላእ፣ ፈጺማ ኣብ ጥቕኡ ከተቕርቦ ከም ዘይብላ ከኣ ነጊረያ እየ፣ ገርመካ። ነዚ? ኣታ ከም ገለ ዓይነት ሰብ እንድየ ዝብለካ ዘለኹ፣ እታ ሳይሞን ዓርከይ፣ ንዓይ የብርሃንን እዩ። መሓሪ ንዓባይ ትጋገ? እንታይ ጌጋ ኣለኒ? ትጋገ ኣለኻ እምበር። ስምዓኒ፣ ይትረፍ ከም በዓል ልዋም በላሕቲ ምሁራትን ሰባት ንዝኾነ ሰብ ከማን ምስ ንዓይ ጥራይ ዝብርሃኒ ኪድ ክትብሎ ኣይትኽእልን። ዋ፣ እንታይ? ንዓኻ ስለ ዘይተብርሃካስ ንዓ ክብርሃ ክእል እዩ ማለትካ ድዩ? እቲ ምብርሃን ዘይምብርሃን ንግደፎ እሞ ሕጂ። እንታይ ንግደፎ? ብዛዕባኡ ኢና ንዛረብ ዘለና። ንሱ ደኣ እወ፣ እዚ ወዲ ግን መሳርሕታ እዩ። ብጽፍሒ እውን ማዕርያ ወይ ከኣ ልዕሊኣ ክኸውን ይኽእል እዩ። ስለዚ ዘራኽብ ክህልዎም ግድን እዩ። ዘራኽብ ሃልዎም ደኣ እምበር ኣብ ስራሕ ዘየራኽቡ እንታይ ደገ ዘውጽእ ኣለዎም? መሓሪ፣ ሕጂ ትጠራጠር ዘላ ኮይኑ ይስምዓኒ ኣሎ። ልዋም ምስኡ ትረአ ምስ ካልእ ትረአ ተሰክፍ ጓል ኣይኮነትን። ኢሂ፣ ኣይትኣምናን ዲኻ? ንዕበሊ ኺዲ፣ ነዊሕ ከኣ ኮፍ ኣቢለኪ። ኖ፣ ኖ፣ ዋ፣ ጽቡቕ እምበር ንዓይ ዝጠቅም እንዲኺ ትዛረብኒ ዘለኺ። ኩሉ ዝተበሃሃልናዮ ኣብ ልብኺ የሕድሮ። ኣሜን። ቻው ኣርሴማ ማረይ። ኪዲ፣ ቂሪር ኣቢልካ ከኣ ኺዲ። ሓራይ። ቻው ኣርሴማ። ንኸይድ ዶ? ርኢኻዮ ዶ? ርኢኻዮ ዶ ንዕቐቱ ከመይ ኢሉ ጠሚትኒ ርኢኻዮ ዶ? ደሓን ኮፍ እንበል። ሳይሞን ዓርከይ፣ ኣነ ክኸዶም። ኣንታ በጃኻ ኢለካ ኮፍ በል። ኣንታ ኮፍ በል። እንታይ ክትገብር ኢኻ ክትከይድ? ክትቆየዕ? እንታይ ኮይነ ዘይከይድ? ብውሕዱ ደስ ከማን ኣይብሎን። ንስኻ እኮ ብዛዕባኡ ጥራይ ኣይኮንካን ክትሓስብ ዘለካ። ብዛዕባኻ ሕሰብ። ምናልባት ኣብኡ ከይድካ ሓደን ክልተን እንተተባሂልኩምስ ደስ ዝብላ መስለካ? ክትጉሂ? ክትሓርቕ? ናታ ምጓህን ምሕራቕን ከኣ ንዓኻ ክሳራ እምበር ረብሓ ኣይኮነን። ሓደ ይትረፍ ንነብሱ ክኸውን ዝኽእል ብሱል ሰብ እኮ ናጽነት ይደሊ። ስለዚ ናጽነት ኣይትገፋ፣ በጃ ኮፍ በል። ክብረ ወደይ፣ ሓውኻ ኣዝዩ ኣሸጊሩና ዘሎ። ፈጺሙ ኣንፈቱ ዝሰሓተ ሰብ እዩ ኮይኑ ዘሎ። እምባእ፣ እንታይ ደኣሉ ዝግበሮ ወደይ? ኣካይድቲ እንዲኻ ዘየጥዓለ በጃኻ ኢለካ። ኣካይድቲ ተዘጥዒ ደኣ ዘይጥዒ። መን ምዃንካ ክነግረካ ምስ መን ከም ትኸይድ ንገረኒ እኮ እዩ። ናይ ብሓቂ? መሓሪ፣ ስምዓኒ እሞ ስምዓኒ። ሰምዓካ እየ ዘለኹ። እዚ ኣተኻባ፣ ወጸኻባ፣ ምስ ክስቶ ተራኺብካ፣ ምስ ክስቶ ተዛሪብካ ምባል ጸቕጢ ዝፈጥርን ምትእምማን ዘጉድልን ስለ ዝኾነ ሳዕቤኑ እዩ ዝኸፍእ። ልዕሊ ኩሉ ኸኣ ውሽጣዊ ሰላምካ ይዘርግ። ስለዚ ርዝን ምባል እምበር ጫቑጫቕ ኣየድልየካን እዩ። በጃኻ ኢለካ ርግእ በል። ክብሪ ወደይ፣ ኣነ ከማኻ ከም ሓዊ ክኾነለይ እዩ ነይሩ ትምኒተይ። እንተኾነ ግና ባህገይ ኣይሰመረለይን። ኣይ፣ ደሓን ኣታ ኣባ ዘርኣይ፣ ኣይ ገና ንእሽተይ እንድዩ ዘሎ። እሞ ብንእሽተኻ እኮ ኢኻ መንገዲ መጻኢኻ ትጸርግ። ኣብ ንእስነትካ እኮ ኢኻ መሰረትካ ተደልድል። እዚ ግና በረውረው ዝበለ ጥራይ ቆፎ እዩ ኮይኑ ዘሎ። ይትረፍ ዶ ብዛዕባ መጻኢኡን ጽባሕን፣ ብዛዕባ ሎሚ እኳ እዩ ዘይሓስብ ዘሎ። ኣንፈቱ ደጥፈ ንፋስ ቀውዒ ኮይኑ ኔው ነጀው ዝብል ዘሎ። መዊጽካይ ስኒ፣ ምዒትካይ ልቢ ኮይኑ ክብሪ። ደሓን፣ ደሓን ባባ ዘርኣይ። እንታይ ደሓን ደኣ? ኣብ ዘይደሓን ዶ ደሓን ኣሎ? ኣታ ሓንቲ ሚእታዊት ናይዘን ኣሕዋቱ እኳ እዩ ዘይብሉ። እዚ እኳ ንዕአን መረስረስቲ ልቢ ረኺብና እምበር፣ በዚ ልብና ቶግ ምበለት። እዋ፣ ባዕለይ ህሉ ደኣ ኣይክነፍዓ መዓት እንዴ። ሰንዳ መረስረስቲ ልቢ እኮ እብለካ ኣለኹ። ብዝኾነ እንታይ ክብለካ ደልየ መስለካ? ወለድና እንታይ ይብሉ መስለካ? ሕማቕ ጥሪትካሲ ትሸጦ ወይ ከኣ ትልውጦ። ሕማቕ ውላድካ ግን እንታይ ትገብሮ? እ? ሓንቲ ክትገብሮ ኣይትኽእልን ኢኻ። ኣይ፣ ጸባ ኣምጽለይ። ዮኤል ሓወይ፣ በዓል ባባ ንዓና ከዕብዩ፣ ድሌታትና ከማልኡ ዘሕለፍዎ ህይወት እሞ ረኣዮ። ምእንታና ዘካየድዎ ጻዕርን ሃልክን እሞ ሕሰቦ። እዚ ኩሉ ድኻምን ሃልክን እኮ ንዓናን ምእንታናን እዩ። ትሰምዓኒ ኣለኻ ዲኻ? እወ፣ እሰምዓኪ ኣለኹ። እወ ዮኤል ሓወይ፣ ወለድና ካብ ንውለድ ኣትሒዞም ክሳብ ሕጂ ብዛዕባና እምበር ብዛዕባ ነብሶም ሓሲቦምን ተጨኒቖምን ኣይፈልጡን እዮም። ንሶም ዘይረገጽዎ ንደቀይ፣ ንሶም ዘይተኸደንዎ ንደቀይ፣ ንሶም ዘይበልዕዎ ንደቀይ፣ ኩሉ ነገር ንደቀይ፣ ንደቀይ በቃ። ናይዚ ኩሉ ዘርእዩና ሓልዮትን ፍቕርንሲ ጻምኦም እንታይ ምበልካ? ንኣብነት ኣብቲ ፈለማ ርክብካ ብዛዕባኡ ዋላ ሓንቲ ትፈልጦ ነገር ዘይብልካ፣ ንሱ እውን ከምኡ ዝፈልጦ ዘይብሉ፣ ንፍትወት ስጋ እንተ ደኣ ተመኒካ፣ ክረኽበካ ሃርገፍገፍ እንተ ኢሉሲ፣ እንታይ ክትብሎ ትኽእል? ካብዚ ዝዓቢ መረጋገጽን በለጽን ግዜያዊ ፍትወትን የለን። ሄሎ ሽኮሪና፣ እንታይ ደኣ ደንጒኺ? ይመጽእ ኣለኹ፣ ቀሪበ እየ። ኦኬ፣ ሕራይ በሊ በቃ፣ ኣብ ውሽጢ ኣለኹ። ግን ኣነ ስለ ዘይፈልጠካ ብኸመይ ናብቲ ዘለኻዮ ክመጽእ? ኣንቲ ጽብቕቲ፣ ባዕለይ ክቕበለኪ። ደሓር ከኣ ትፈልጥኒ እኮ ኢኺ። እ? ደሓን፣ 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 እጽበየኪ ኣለኹ። እተዊ፣ እተዊ። ኣንቲ ጽብቕቲ፣ ባዕለይ ክቕበለኪ። ደሓር ከኣ ትፈልጥኒ እኮ ኢኺ። ቁም ነገር ዘለዎ ርጡብ ዘረባ ገዲፉ፣ ኣብ ሃጠው ቀጠውን ምትንኻፋትን ዘድህብ እውን ከምኡ። ቁም ነገረኛ ደላይ እኮ ኣይደፍረካን እዩ። እኳ ደኣ በቃካን ኣኽብረካን። ሓደ ወዲ ንቁም ነገር ምስ ዘይደልየካ እዩ ቁም ነገር ኣብ ዘይብሉ ጽንሕ ኢሉ ኣብ ዘጣዕሰካ ግዜያዊ ጎነፍነፍ ዘድህብ። ሃኒ። ፈሊጥክኒ? ምስ ረኣኽኒ ከም ትፈልጥኒ እኮ ነጊረኪ ነይረ። እንታይ ክትወስኒ? ክብሪ ወደይ፣ ደም ስኒ ካብ ጡብ ትብሎ ትውሕጦ እዩ ዝበዝሕ። እዚ ቆልዓ እዚ ኸኣ ዋላ ተኸኽ እንተበለን ንእንህቦ የብልናን። ስለዚ ንዓኻ ክሰምዓካ ስለ ዝኽእል፣ በቲ ዝሰምዖ ቋንቋ ኸኣ ከተረድኦ ስለ እትኽእል፣ ዝከኣለካ ጽዓር። ዋላ ደኣ ሕማቕ ይኹን እምበር ሓውኻ እዩ። ዋእ፣ ሓወይን ፈረቓን እምበር። ደሓር ከኣ ሕጂ ስለ ዘይፍለጦ ዘሎ እዩ እኮ እምበር፣ ጽባሕ ንግሆ ኣብ ጌግኡ ተማሂሩ ምስ ተጣዕሰ፣ ከመይ ዝበለ ብሉጽ ሰብ ክኸውን እዩ። ስለዚ ጸገም የለን። ኣነ ኸኣ ባዕለይ ዝከኣለኒ ኩሉ ክገብር እየ። ግርም። ቅረቦ እሞ ግንሓዮ። ግንሓዮ መዓዶ። ኣነ ኸኣ ወስ እዩ ዝቕድመኒ። ወስ ከኣ ፋይዳ ስኢነሉ። እኳ ደኣ ከምዚ ሓዊ ዝበዝሖ ስጋ መመሊሱ ፈንቲኑ። ምትህርራም ደኣ እንታይ ፋይዳ ኣለዎ ኢልካ ኢኻ? ምትህርራም እኮ ምትህልላኽ እዩ ዘማዕብል። ካብኡ ይትሕለፍ ምባል። ካልእ የለን። ኮይኑስ እንካ ካብኡ ሓሊፍካ እንታይ ከይትገብር እኮ ኢሉኒ። በቃ፣ ከምኣ እየ ክብለካ እምበር። ጥራሕ ንስኻ ሕርቃንካን ስምዒትካን ውሕጥ ኣቢልካ ብፍቕሪ ቅረቦ ኢኻ። ብፍቕሪ ምቅራብ እዩ ዘፋቕር ሓወቦይ። እቲ ግደፍና እንዶ፣ ዋእ። እንታይ ግደፍና እንዶ? ምሽ ኩሉ ጻዕሮምን ሓልዮቶምን ትኣምነሉ ኢኻ? ናይ ማማ ዶ? ናይ ማማ ደኣ እወ። እይ ናይ ባባኸ? ባባ ደኣ ቀጥቅጠኒ እናውዓለ ከመይ ገይሩ እዩ ዝሓልየለይ? ኣታ ዩኤል ሓወይ፣ ይትረፍ ዶ ንውላዱ ክሃርም፣ ወላ እውን ወስ ክብል ዝደሊ ወላዲ የለን። ኩሉ ወላዲ ኣብ ልዕሊ ውሉዱ ልዑል መጠን ፍቕርን ሓልዮትን እዩ ዘለዎ እብለካ ኣለኹ። ኣቲ ስቕ ኢልኪ እንዶ ዘይከውን ኣይትዛረቢ፣ ዋእ፣ ሳክት። ሳክት ኣይኮነን ዩኤል ሓወይ፣ ናይ ብልቢ እየ ዝዛረበካ ዘለኹ። ኩሉ ወላዲ ናይ ውሉዱ ጽቡቕ ክርኢ እዩ ዝደሊ። ውላዱ ብዝለዓለ ደረጃ ክበጽሐሉ፣ ብእኡ ክሕበንን ክሕጎስን ዘይብህግን ዘይምነን ወላዲ ወላ ሓደ እውን ክህሉ ኣይክእልን እዩ። ግን ከኣ ስለምንታይ ደኣ እዮም ዝተሃራረሙን ዝጋንሑን በለኒ። ሕተተኒ እሞ ዩኤል ሓወይ። ኣታ ኢኻ ሕተተኒ ገለ ትብሊ፣ ስቕ ኢልኪ እንዶ ተዛረቢ። ኣታ ዩኤል ሓወይ፣ መታን ጽቡቕ ገይሩ ክርድኣካ ኢለ እኮ እየ። ኤላ ይርድኣኒ ዶ ሰሚዕኺ? ንስኻ ደኣ ኣመና ትርዳእ እምበር። እሞ እንታይ ደኣ ትብሊ ኣለኺ? ዝተረዳእካዮ እንተተግበርካዮ ቁም ነገር ዘለዎ። ዩኤል ሓወይ ከኣ ሓቂ ሓይሽ በሊሕ እንዲኻ? ኣመና እኳ በሊሕ። እቲ ስልኪ እንዴት ከሻኽሽና፣ ዋእ። ኖ፣ እኽሽክሸካ ኣይኮንኩን ዘለኹ። ናይ ብሓቂ እየ ዝዛረበካ ዘለኹ። ናይ ምርዳእ ጸገም የብልካን። ጸገምካ ኣብ ምትግባር እዩ። ያ ዘይትገድፍና። እቲ ቀደም ትብዝሒ ጓለይ። ባእ። ዩኤል፣ ጻማን ዓስብን ናይ ወለድና ንሕና ዕዉታት ሰባት ክንከውን ጥራይ እዩ። ካልእ ወላ ሓንቲ ኣይኮነን። እቲ ዝገርመካ፣ በቲ ንሶም ዝጽዕርዎን ዝደኽምዎን ንሕና ኣብ ዓወት እንድሕር በጺሕና፣ ተጠቀምትን ተረባሕትን ናይ ዓወትና ንሕና ባዕልና ኢና። ንሶም ከኣ ክሳብ ብህይወት ዘለዉ ይሕጎሱ። ስለዚ እቲ ጻዕሮም፣ እቲ ድኻሞም፣ እቲ ገልጠምጠም ምባሎም ምእንታናን ንዓናን እዩ እየ ዝብለካ ዘለኹ። ተጠቀምቲ ናይቲ ዓወት ንሕና ስለ ዝኾንና። ትርደኣኒ ኣለኻ ምሽ? ኣታ ከም ዘይርዳእ ሰብ ትሓስብኒ? ትርዳእ እንደለኻ ትርዳእ እንደኻ ገለ እስኪ ትበልኒ። በቃ ሓራይ ትሓዘለይ፣ ኣይደግሞን እየ። ግን ስለምንታይ ደኣ እዮም ዝቋየቑናን ዝሃርሙናን እንተ ደኣ ኢልካኒ፣ ስለ ዝጸልኡና ኣይኮኑን ዩኤል ሓወይ፣ ስለ ዘፍቅሩና እዮም። ኣመና እናፍቀሩና ከለዉ፣ ከምቲ ንሶም ዝሓስብዎ፣ ከምቲ ንሶም ዝደልይዎ ምዃን ምስ ንስእን፣ ሕርቃኖም ምቁጽጻር ስእኑ እሞኒ፣ ስምዒቶም ልዕሊ ዓቕሞም ምስ ኮነ ድማ ዘይሓሰብዎ ነገር ይፍጽሙ። ስለዚሲ፣ ንሕና እንተ ዘየሕሪቕናዮም ኣይሓርቁን እዮም። ንሕና እንተ ዘይበዲልና ድማ ዩኤል ሓወይ ኣይሃርሙናን እዮም። ትርደኣኒ ኣለኻ ምሽ? ኦ። ውይ፣ ኣታ ዩኤል ሓወይ፣ ፈሊጠ እኮ ኣይኮንኩን፣ ከይተረድኣኒ እየ። እሞ ሕምምቲ ዲኺ? ኣታ እሞ ብምንታይ እየ ከቋርጾ ወደይ? ኣመል እኮ እየ ኮይኑኒ። ኣደይ ትሙት እብለኪ ኣለኹ፣ ኣነ ከምዚኣ ተደጊምክሊ ሕጂ ፍጹም ኣይሰምዓክን እየ። ባእ። ሃኒ፣ ኣመና ጽብቕቲ ምዃንኪ ትፈልጢ ዶ? ኣይትሕፈሪ እባ። ቅንዕ ኢልኪ እስከ ረኣይኒ። ክትዘራረብ እንከለኻ እኮ ክትረአ ኣለካ። ትፈልጢ ዲኺ ሃኒ? ኣፍ ማለተይ መልሓስ ጥራይ ኣይኮነን ዝዛረብ። እቲ ናይ ብሓቂ ልባዊ ቃላት ዘይብሉ ዘረባ እውን እቲ ብዓይኒ ትዛረቦ እዩ። ክትረአ እንከለኻ ዓሚቕ መልእኽቲ እዩ ዝመሓላለፍ። ኣይ፣ ኣነስ ብኣፍ ምዝራብ እየ ዝፈልጥ። ተኺልኪ ስለ ዘይትርእይኒ ዘለኺ እምበር፣ ዓይኒ ንዓይኒ እናተረኣና እንትንዛረብ፣ ካብ ናተይ ንላዕሊ ናትኪ ምተዛረበ። ዋ፣ ኣታ ሃኒ፣ ኣነ እኳ ብጨምጨመ ብዓይነይ ዝዛረብ። ኣነ እኮ ብኣፈይ እምበር ብዓይነይስ ኣይዛረብን እየ። ደሓን፣ ደሓን፣ ደሓን። እቲ ናይ ዓይኒ ዘረባ ቀስ ብቐስ ምስ ምልምማድ እንድዩ ዝመጽእ። ሕጂ ግን ዋላ ብኣፍኪ እኳ ኢኺ ትዛረቢ ዘለኺ። ፕሊስ፣ ኣይትሕፈሪ። ሕፍረት ካብ ድላይካ ኣትሪፉ ንድሕሪት እዩ ዝጎተካ እምበር፣ ወላ ሓንቲ ረብሓ ዝበሃል የብሉን። ሓናኽ ጠማይ ክበሃል ሰሚዕኪ ትፈልጢ እንዲኺ? ዘሕፍር ተግባር ስለ ዘይብለይሲ፣ ኣመና ኸኣ ሓፋር ኣይኮንኩን። የስ፣ ከምኡ በሊ። ንስኺ ደኣ እዚ ዝመስል መልክዕ፣ ግርማ፣ ቁመና ሒዝኪ ትኾርዒ፣ ኣፍ ልብኺ ትነፍሒ እምበር፣ እንታይ ኣምሲልኪ ክትሓፍሪ? ስማዕ እንዶ መብራህቱ፣ ሰብ እኮ ብመልክዑን ቁመንኡን ኣይኮነን ክኾርዕን ክሓፍርን ዘለዎ። ብተግባራቱ እዩ ዝኾርዕን ዝሓፍርን። ዘኹርዕ ተግባራት እንተልይዎ ይኾርዕ፣ ዘሕፍር ተግባር እንተልይዎ ኸኣ ይሓፍር። እዋይ ኣገላልጻ! ኣቲ፣ ኣነ ዳ ግዳማዊ ትርኢትኪ ጥራሕ እንድዩ ጽቡቕ ዝመስለኒ ነይሩ። ንስኺ ግን ሃኒ፣ ናይ ብሓቂ እየ ዝብለኪ ዘለኹ፣ ዋላ ውሽጣዊ ጽባቐኺ ዝድነቕ እዩ። ናይ ብሓቂ ትድነቒ ሰብ ኢኺ። የቐንየለይ። ገንዘብኪ ኣነ ናትኪ እየ ሂበኪ። የቐንየለይ ዘድልዮ ኣይኮነን። ትንእደንን ተድንቐንን እንዲኻ ዘለኻ። ግድን የቐንየለይ ክብለካ ኣለኒ እምበር። እንታይ እየ ክብለካ ሓሲበ ወደይ? እወ፣ ዮኤል ሓወይ፣ ወለድና ማለት ዳርጋ ኩሎም ወለዲ ብዙሕ ናይ ጥዕና ጸገማት እዩ ዘለዎም። ንኣብነት ሽኮር ሕማም ዘለዎም፣ ጸቕጢ ደም ዘለዎም ኣቦታት ይኹኑ ኣዴታት ናይ ግድን እዮም ቀልጢፎም ክሓርቁ። ፈትዮም ዘይኮነስ ባህሪ ናይቲ ሕማም ከምኡ ስለ ዝኾነ። ወረገይ ምሕማም ጥራይ ዘይኮነ፣ ብሰንኪ ሕርቃን እታ ሽኮር ኣመና እንተልዒላ ወይ እንተትሒታ ክሳብ ሞት እውን ከስዕበሎም ይኽእል እዩ። ስለዚስ ኣብ ምንቲ ምንታይ እዩ እዚ ኩሉ ሽግር? ባዕልና ንወለድና ክንቀትል? ኣብ ክንዲ ተስፋ ንህቦም፣ ነሐጉሶም፣ ነብርዮም፣ ነዕርፎምስ ባዕልና ሽግር ክንፈጥረሎም? ሕሰቦ እሞ ዮኤል ሓወይ። ትርድኣኒ ኣለኻ ምሽ? ኣቲ ጓል። ክብሪ ወደይ፣ በቲ ናይ ብኣሞሆይ ዝበልካኒ ኣይቀሰንኩን። ከምዛ ትርእየኒ ሸቐልቀል እብል ስለ ዘለኹ እየ እምበር፣ ድቃስ ዝበሃል የብለይን። ኣንታ ሓወቦይ፣ ግደፎ እንዶ ንሱ። እንታይ ኢልካዮ ኢኻ እሞ? ብዘይካ እቲ ለቓሕ ምእባዩ ካልእ ነገር እውን ኣሎ እኮ ኢልካኒ ኢኻ። እንታይ ካባይ ዝሕባእ ኣለካ ድዩ ግደፎ ትብለኒ? ኣነ እኮ ኩሉ እቲ ዘየሰማምዕ ነገር ጽርግርግ ኢሉ ክጠፍእ እየ ዝደሊ ዘለኹ። ደሓን፣ ደሓን ሓወቦይ፣ ንግደፎ ጥራሕ። ኦ፣ እሞ ንስኻ እውን ኣይጠዓኻን። እንታይ ማለት እዩ ኣብ ዘይደሓን ደሓን? ኣነ እኮ ኣቦኻ ማለት እየ። እወ ኣቦይ፣ ካብ ውላድካ ፈሊኻ ዘይትርእየኒ ኣቦይ። እንታይ ደኣ እሞ ትብል ኣለኻ? ካብ ኣቦኻ ዝኽወል ነገር ኣሎ ድዩ? ብጋህዲ ተዘራሪብካን ከምዝን ከምዝን ኢልካ ዝፍታሕ እምበር፣ ሸፋፊንካ ዝፍታሕ ነገር እኮ የለን። ንስኻ ግን ብኣፍካ እምበር ብግብሪ ከም ኣቦኻ ኣይረኣኻንን። ዋእ። እወ፣ ብልሳንካ ጥራይ ኢኻ። ኣነ ዓባይ ሰብ፣ ንስኺ ኣብዚ ዘለኽዮ ዕድመ፣ እሞ ድማ እዚ ዝመስል መልክዕ፣ ግርማ ተወሲኾ፣ ጽቡቕ፣ ትሕጎስሉ፣ ትኾርዕሉ፣ ሓዳር መስሪትኪ ክትወልዲ፣ ክትዘምዲ እዩ ዝግባእ። ካብ ውሽጠይ ዝመንጨወ ልባዊ እምነት እየ ዝነግረኪ ዘለኹ። ጽቡቕ። ኩሉ ሽግርን ጸገምን ሓላፋይ እዩ። ኣብ ሽግር ኮንካ ካልእ ሽግር ምውሳኽ እዩ ተደራቢ ሽግር ዝኾን እምበር፣ ዘይስገር፣ ነበረ ነበረ ዘይከውን ጸገም ፈጺሙ የለን። ጽቡቕ ኣለኻ መብራህቱ ሓወይ። ግን ከኣ ጸገም ይደቑሰካ እዩ በጃኻ ኢለካ። ኣንታ ሃኒ፣ ጸገም ተኾዲምካ ስቕ እንተኢልካ ደኣ ደቑሰካ እውን። ጸገም እኳ ካብ ሽግሩ ክገላገል፣ ክወጽእ፣ ፋሕተርተር ንዘይብል ሰብ መመሊሱ እዩ ዝደቑሶ። ሃኒ፣ ናትኪ ጸገም ሕሉፍ እምነት እዩ። ትፈልጢ ዲኺ? ጸገም ናይ ገዛእ ርእሱ ማሳን ሞደሻን ኣለዎ። ደሲቑ፣ ደሲቑ ሕቖኻ ክርትም እዩ ዘብለካ። ካብዚ ጸገምን ምድቋስን ክትገላገል እንድሕር ደኣ ኾንካ፣ መፍትሒ ጥራይ ኢኻ ተናዲ ዘለካ። መፍትሒ እኸውን ኢልካ ንዝኣመንካዮ ነገር ከኣ ተቐላጢፍካ ክትገብሮ ኣለካ። ግዜ ዝበሃል ክትበልዕ የብልካን። ንመብዛሕትኡ ሰብ እቲ መፍትሒ ስለ ዝድፈኖ እዩ ኣብቲ ጸገምን ጸገማቱን ዕንክሊል ክብል ዝነብር። ህይወት ግን ብዙሕ መንገድታት እዩ ዘለዋ። እቲ ሓደ ጎደና እንተ ደኣ ተባላሽዩ፣ ካልእ ሓድሽ ወይ እውን ዝተጸገነ ጎደና ከም ዘሎ ክትኣምን ኣለካ። እቲ ሓደ ማዕጾ እንድሕር ደኣ ተዓጺኻ፣ ኩሉ መዓጹ ተረጊጡ እዩ ማለት ኣይኮነን። ካልእ ክፉት መዓጹ ከም ዘሎ ክትኣምንን ክትፈልጥን ኣለካ። ሃኒ፣ ዋላ ደኣ ኣብ እንዳ ኣዝየ ዝፈትዎ፣ ዘኽብሮ፣ ለባም፣ ብሩኽ ዝኾነ ዓርከይ ትሰርሒ እንተሃለኺ፣ ሰራሕተኛ ገዛ ኾንካ ክትነብሪ ግን ፈጺመ፣ ፈጺመ፣ ፈጺመ ኣይትምነየልክን እየ። Never ever። እንታይ እሞ ክገብር? ካልእ ስራሕ እኮ ኢኻ ዘይረኸብኩ ኮይነ። ሃኒ፣ እቲ መዓጹ ብዙሕ እዩ እንዳበልኩኺ። ዝገርመካ ንዓይስ በል ኩሉ እዩ ተዓጺኑ ዘሎ መብራህቱ ሓወይ። ሃኒ፣ የዒንትኺ ናብ ኩሉ መኣዝን ከም ዝርእያ ስለ ዘይገበርክየን እኮ እዩ እቲ ሽግር። ናብ ሓደ ኩርናዕ ጥራሕ ምጥማት ከምኡ እዩ ዝገብር። ሕጂ ግን ኣነ ነተን ተዓጽየን ዝነበራ የዒንትኺ ክኸፍተልኪ፣ ክኸፍተልኪ ጥራሕ ዘይኮነ ኸኣ ኳዕ ኢለን ድሙቕ ብርሃን ከም ዘስተማቕራን ከም ዝርእያን ክገብረን ስለ ዝመደብኩ እየ ረኺበኪ ዘለኹ። ክረኽበኪ ጥራሕ ዘይኮንኩ ኸኣ ካብ ሓደ ጸላም ቦታ ናብ ሓደ ርሁው፣ ብሩህ፣ ተስፋ ዘለዎ ቦታ ከሰጋግረኪ ስለ ዝመደብኩ እየ። ኣታ መብራህቱ ሓወይ እሞ ብኸመይ? ዋይ። እንታይ እዚ? እንታይ ኢኻ ትገብር ዘለኻ? ኣትስምዕኒ እንዶ። እቲ ጻጸ ዓርክኺ ከመይ ኣሎ? ጻጸ? ጻጸ። ካብ ጻጸ ብምንታይ ይፍለ ድዩ? ዋ። ብኸመይ ደኣ ጻጸ ኢልክዮ? መሓዛይ፣ ጻጸ እኮ ብዘይካ ተር ኢልካ ምስራሕ ካልእ ህይወት የብሉን። እዚ ካብኡ ብምንታይ ይፍለ? ብምንታይ ይፍለ? ልክዕ ሓደ እዩ። ስራሕ፣ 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 ስራሕ። እደድ፣ ዋዕ፣ ብቻ ኺልኪ። እሆይ፣ እዛ ኤሉስ፣ ስራሕ ደሞ ሕማቕ እዩ። ስራሕ ሕማቕ ኣይኮነን፣ ግን ላይፍ ኢንጆይ ክትገብራ ክትክእል ኣለካ። እዋይ ኤሉ መዓረይ፣ ኣብ መንጎኽን ኣብ መንጎ ዲቮራን ዘሎ ፍልልይ ግን ክገፍሕ። ኣቲ በጃኺ ኢለኪ እዛ ሰብ እዚኣ ኣይትጸውዕለይ። ዋእ፣ ኣበይ ዘላ ኣረጊት ኣደይ ዓባየይ ድኾነት ሰብ እያ እዚኣ? ፍልልይና ደኣ ግድነ ድዩ ክገፍሕ? ካብዚ ንሰማይ ከማን። ትፈልጢ ዲኺ? ብጣዕሚ እያ ንኽብሪ ተድንቖ። ፍሉጥ። ታይፑ እንድያ። ሓደ ዓይነት እኮ እዮም። ኣቲ ወዲእኽዮ እምበር። ዋ። ውይ፣ በጃኺ ኢለኪ ግደፍኒ። ሃኒ ጽብቕቲ፣ ንስኺ ኣነ ንሓዳር ንናብራ ድልውቲ ኣለኹ እስከ በልኒ። በጃኺ ድልውነትኪ ግለጽለይ። እንታይ ትሓስቢ ኣለኺ? እንታይ እዩ ዘጨንቐኪ ዘሎ? መብራት ሓወይ ሓድር ኣለኒ። ዘይስገር ሓድር ኣለኒ ኣነ። እንታይ ዓይነት? ናይ ምንታይ ሓደራ? ዮሃና ጓለይ፣ ሕጂ ብኽያት ኣይኮነን ዘድልየኪ። መዓንጣኺ ሸጥ ኣብሊ። ንዓይ ከተድሕኒ ኩሉ ዝከኣለኪ ጌርክን ጽዒርክን ኢኺ። ሕጂ ብዛዕባይ ዘሕዝን ዘጉህን መጣዓስን ወላ ሓንቲ የብልክን እዛ ጓለይ ብርኽቲ። ሕጂ ግን ብኣሕዋትኪ ጥራሕ ሕሰቢ። እዞም ኣሕዋትኪ ጥራሕ ሕሰቢ ብርኽቲ ጓለይ። ጾር ናይዞም ቆልዑ ናባኺ እዩ እዛ ጓለይ። ንባዕልኺ ቆልዓ ጾር ናይዞም ቆልዑ የሰክመኪ ኣለኹ። ኣቦኺ ኸኣ ኢኺ ኢኺ። ሳላ ጥዕንኡ ዋላ ሓንቲ ክገብር ኣይክእልን እዩ። ንስኺ ግን ሓደራ፣ ሓደራ እዞም ቆልዑ እዛ ጓለይ። ካልእ ጸግዕን ደጋፍን የብልኩምን። ክንዲ ኣቦን ክንዲ ኣደንኩም እዮም። ካልእ ጸግዕን ደጋፍን የብልኩምን እዛ ጓለይ። ደጋፊ የብልኪ። ያላ፣ ያላ፣ ያላ መዓረይ። ያላ መዓረይ። እዚ ደኣ እሞ እንታይ ሃኒ? ጾርኪ ዘራግፍ፣ ሓደራኺ ዘተግብር እኮ ኢኺ ትብሊ። ኣንታ መብራህቱ፣ ኣነ እኮ ኣብ ህሉው ጸገም እየ ዝዛረበካ ዘለኹ። ኣነ ኸኣ ኣብ ህሉው፣ ግን ከኣ ክፍታሕ ዝኽእል፣ እንታይ ክፍታሕ ደኣ? ክቕንጠጥ ዝኽእል ኢና ንዛረብ ዘለና እብለኪ ኣለኹ። ከምቲ ፈጣሪ ዝኸበደኩም ዘበለ ናባይ ኣራግፎ ዝበለ፣ ኣብዛ ነገር ከኣ ኣነ ኩሉ ዝኸበደኪ ባዕለይ ከራግፈልኪ እየ። ኣነ ካባኺ ዝደልያ ሓንቲ ነገር እያ። ንሳ ኸኣ ሕራይ ትብል ቃል። ንምንታይ እየ ሕራይ ክብለካ ደሊኻ ዘለኻ? ሃኒ፣ ብዛዕባ እንታይ ኢና ክንዛረብ ውዒልና? እሞ መን እዩ? እንታይ ዓይነት ሰብ ምዃኑ እኮ ክፈልጦ ኣለና ኣነ ቅድም። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብ ጥቃ ድራግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትእቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ፣ ጸቓጥ ዕርፊ ንቕሓት ሕልፊ። ዕርፊኡ ቀስቲ ጉዕዞ ጻዕሪ፣ ዕርፍኻ ጽንዕ ዕርፊ ሕድሪ። ዕርፊኡ መፍትሕ ግድል ገድሊ፣ ሰብ ምዃን ብሓሳብ ብግብሪ።